سلامات كمي علىكم دحنديكم نا يوتيوب نا تيك توككم اون نا سوشيال ميديا بمولو بيتسب زخونكم كمي علىكم لو معنتي حد زعبا يحزلكم مصيو زلخو ات زعبا خا بزعبا اب سعود عرب زلوا احواتنا نشتي كابت زفولت او يدماني كابت بعين زراخو تغبارات كما يو بزبل مجلس يخبكم دليني شي مالتي حجي اب سعود عرب زلوا اوالدنا برقص كابزي كبقسات اللوا سريحن تلويطن ولدن قيرن نوعل سنون زغيرالو مخنياتين زحسبا مالتي او خيدن بزح نغرات يزغطمن ام منجد يخون ولا دماني ابت بوتا نسون كل غزي اب سراحين كل غزي بقى عمرن سراح طرحي مخنياتهم ات علامه سلازوططن مالتي هيوت سلازغددنين كل غزي ابت سراح ويدماني ابت تاشم زخونه سلازي انا حجن اتن اب سعود عرب زقمطا زلو احواتنا نشتي حسابي كهب دلي مالتي كما اي مجمرتها بفقر خجمر حجي بزحات والد اللوا بسعود عرب مبزحتين بشير ويدمان بستفلالي نغرات سمع نغرالو اكلن خندز قرشي هواتو طليموا اكلن خندز خمز تبللو نيرا خمز غيرو كحيدوا غلغل زبال نغرالو مالتي برغص حجي فقر خنبلتلنا ابرو حقت زلو فقر بطعم خبيدي بقى انتي اسك سلاذا حتتي امنتي حتتي بقى متاممان زباللو موهاد مفللات زباللو بزح نغرات كبلك اندلي قلي اندماني نورمال نتفقر ولا زي تزغاجوالو سقيلن علامه ان كيراياسي ويدما علامه زي بلن كوينن زي كوناس انتي يخونا مسيلكم حجي بيننين ابتغزا بينين سلازخونا كل غزي مولو معلت بيننين زعلا كاودماني كالا حابشاون زي كرخبا يخلا ترخباون صاب دغين كرخبا زخلا نغزي اغن بزو حساب يليكا يسبكو اب هيوت اگداسي تعللو سب يليكا سلازي قدنيو مزخونه ود تبعتاي اب ماسنجر يكون بيمو يكون بزخونه يكون كتفرج تخيلي خا توواقع تعلل تخيلي خا مالتي كاو غن اغاطام خوينو كحسبو مستسب نسو يلامداموني مستلامدا كاو علامه ان مالتي شتت يبلان اشتي مالتي حجي غن انا نعخن كمخركن زي كونه ويدماني كافت زفلطو حسابي ككافلك نمبر كاواخن بلي صقمتات غليله كونكن نعخن تاشم نيشي فلطو ويدما مخرخبكن زدل مالتي انتاي كبلك ندلي نسخاتكن علامه اندحر هاليكن علامه خنطرح وغنا ودي تبعتاي محاز ودي تبعتاي مفقار مالت نبعلسو كم علامه تتحزو دس يبلن كم علامه مالت ابتشعو ساعات زغجو اندحر كوينكن نولدخن اخل زخونه ويدماني ولدخم زي صقمو لخنتات اندحر هاليو نعاخن يا اخلنا الكن تحزو خنتات اندحر هاليو نحد ودي تبعتاي كم علامه حسكن كم علامه مالت كي حسب كاي اندي خاتفكر جن كساب كي حسب كاي فقر زحزكا ويدما كي حسب كاي مسب كساب تلامد علامه نغير غيركا ما حصبوي علامه غيركن اندحر حسكنو انت هتغبر ايخن بزعبا صواي ختصاريا ايخن بزعبا انبابرو بزعبا سرحو بزعبا تناي قدميت زلو هيوتو انتاي زهنطو انتاي كي حسب نمنتاي علامه كي غوع زلو نمنتاي كي ينبرالو زبحال نغرات بزح نغير كتصاريا ايخن مالتي اندحر كم علامه غيركن نايت ود تبعتاي اندحر زي حسكنو اغن انت يخن كتكونا كل غزي سمعيتي يخن كتكونا بقى سمعيت مالت انتي مالتي بقى نعو ترخبو ወይ ከስሐቀክኒ ከጫውተክኒ ክትቀልዳ ይኽን ክትዝናና ይኽን ካላስ ድሕሪኡ ዘሎ ምንም ነገር በቃ ካው ብዝኾነ ምኽንያት ዝኾነ ነገር ክፍጠር ተሎኻ እቲ ጌጋ ኣመንዩ ኢልና እንድሕር ሓሲብና ኣነ ከም ሓቂ ዘረባ እቲ ጌጋ ኣባኽኒ በቃ ኣባኽኒ ማለት መጀመርያ ነፍስኽን ዝግጁ ግበራ ነፍስኽን ዝግጁ ማለት ኣነ ብዝሕጂ ሰዓት ከፍቅር ይኽእል ዶ እቲ ዘፍቅሮ ሰብከ እሱ ከም ዝሓሰቦን ኣነ ከም ዝሓሰብክዎን ክኸውን ይኽእል ዶ ኢልካ ሚዛናዊ ሓሳብ መውሳድ ጽቡቕ اندحر تشاخول كوينكا ويدماني قديتا بقى كخون الله وقليلكا بزي منم علامه بزي منم بلان صيلكا تقعز اندحر كوينكا كن ገንዘብካ تخسر ጊዜኻ تخسر ጉልበትካ تخسر مالتي እዚ ከቢድዩ دحن ጉልበት اندحر كسيركا ችግር ይውልን ንሽ የማዓልቲ عريفካ عمرኻ حديثካ ናብ ስራሕ ትመለሲኻ ገንዘብ اندحر كسيركا ወንጽዕርካ ከተምጽእ ትኽእሊኻ እሺ ትጊዜኻ ማዓዚኻ ትመልሶ ኣብ ህይወት ዘይምለስ ነገር ተዝህሉ ጊዜ ይበቃ ጊዜ ማለት ክቡር ይብጣዕሚ عدم اندحر كيدو اي ملسن بقى خيدلو كالا اقطاچا كالي هيوتي خا تجمر مالتي سلازي افتا ناي فقر غداي زلا استوعيلكن مس علاماخن مس بلانكن انتاي كغبرالن وي انتاي كسرحلني إلكن حاسيبكن تتغبرا دس يبلني مالتي كاو قصله بيل انتاي اخبلكن دلي امنت زبحاللو امنت حجي برغص حجي انتاي يلو غانستيت تامانيت يكونتن ودي تبعتاي تأماني يكونن غوانستيت تأمانيتيا ودي تبعتاي تأمانيو
ንብለሉ ኩነታት ኣይኮነን ተፈጥሮ እዩ ክነግረኩም ሓደ ሰብ ማኒ ንዘፍቅሮን ንዝፈትዎን ጥራሕ ይኽእመነሉ ዝኽእል ብእውነት እየ ዝብለኩም እንተዘይ ኮይኑ ግን ንኻልእ ጥቕማ ጥቕሚ ንኻልእ ነገራት ምምሳል ወይ ድማ ንኣስመሳይ ምዃን ዳ እምበር መምሰሊ ምዃን ዳ እምበር እምነት የለን እዩ ዝብል ኣነ ማለት እዩ ሕጂ ግን ሓደ ተኣማኒ ሰብ ንምርካብ ከመይ ክንገብር ኣለና ወይ እንታይ ክንገብር ኣለና ዝበሃል ነገራት ብዙሕ ነገራት ኣሎ ሓፃርያ እታ ነገር ንሳ እንታይ ኩሉ ግዜ እቲ ሰብ ንሱ ክዛረብ ተሎ ወይ ድማ ቃላቱ ክዕልል ተሎሲ ምስ ፈጣሪኡ ዘለዎ ሪሌሽንሽፕ ከመይ እዩ ዝበሃል ሚዛን ምውሳድ እዩ ቀዳማይ ነገር ብኣብዝሓኸ ዝመኽረካ ምኽርታት ኣሎ ንዓኽን ዝመኽረክን ምኽሪ ኣሎ ሕጂ ኣብ ጎንኽን ዘሎ ፍቕረኛኽን ዝመኽረክን ምኽርታት ኣሎ እቲ ዝመኽረክን ምኽሪ ብዛዕባ ናይ እግዚኣብሔር ዝሓወሰ እቲ ዝኣምኖ በቲ ዝኣምኖ ሃይማኖት ክኾን ይኽእል እዩ ሙስሊም ክኾን ይኽእል ክርስቲያን ክኾን ይኽእል ፕሮቴስታንት ክኾን ይኽእል ብዘየገድስ ኣብቲ ሪሌሽንሽፕኩም ግን ኩሉ ግዜ ንዓኺ ዝመኽረክን ምኽርታት ወይ ድማኒ ንዓኺ ፍቕራዊ ኣገላልፃ ዝገልፀልካ ኣገላልፃሲ ኣብ መንጎኡ ናይ እግዚኣብሔር ቃላት እንዳሓወሰ እንድሕር ኮይኑ ያው ይፍለጥ እኮ ካብ ልቡ እንድሕር ኮይኑ ካብ ልቡ ዘይኮይኑን ይፍለጥ ኩሉ ግዜ ማለት እዩ ካብኡ ድማኒ ቅፅለ ቢሉ ግዜ ዝበክን በቃ ግዜ መሃብ ማለት ግዜ ብጣዕሚ ክቡር ኢለኩም ይዓንቶ ስለዚ ግዜ ዝበክን ማለት ንስኽን ምሳኽን ክዕልል ዝኽእል ክጫወት ዝኽእል ኣብ ዝኾነ ነገር ክግደሰልክን ዝኽእል ሸለልትነት ዘይብሉ ኣኽብሮት ዝበክን ወለድኽን ዘኽብር ንዓኹን እውን ዘኽብር በቃ ኣሎምሽ ትሕትና ዘርኢ ሰብ ማለት እዩ ከምኡ ዓይነት ባህርታት እንድሕር ሃልይዋ ይምረፅ ክብለክ እንደልየ ቅፅለ ቢለ ንኽትኣምንኦ ወይ ድማ ንኽእመንስ ከመይ ይግበር ኣለዎ ብርግፅ ኣብዚ ሕጂ ሰዓት ኣብዚ ዘለናዮ ግዜ ዘተኣማምን ግዜ ኮናን ዘለና ብጣዕሚ ጠራጣሪ ግዜ ማለት እዩ ብጣዕሚ እከለ ይኣምኑ እየ ክትብል ተለኻ ፅባሕ ንግሆ ዝኾነ ህይወት ኣገዲድዎ ብዝኾነ ህይወት ሸሊኹ ክጎይእ ኢኻ ትሪኦ ወይ ድማ ንኸምልጠካ ትሪኦ ማለት እዩ እምነት ሓደ ፈጣሪ ጥራሕ ኢኻ ክትኣምን ትኽእል ግን ናብ እንድሕር ንስኽን ንእምነት ጥራሕ ተገዲስክን ኩሉ ግዜ ትጓዓዛ እንድሕር ኮንክን ፅባሕ ንግሆ ከም ዝጠልመክን ርሽውርኩና ቅድሚ ንዕኡ ምእማኑ ግን ፈጣሪኽን እመና በቃ ፈጣሪኽን ተኣምና ሞኒ ናብ ፈጣሪኽን ከዓ ትፅልያ ኩሉ ግዜ ሓደ ስዳሩ ክልተ ሰለስተ ስዳሩ ክስድራ ተለኽኑን እንዳስተውዕልክን ትስድራ ማለት እዩ ንመን ሒዝክን ንፈጣሪ ሒዝክን እሱኸ ንዓኽን ዘቕልበሉ ቀልቢ ከመይ እዩ ኣብ ፈጣሪ እዩ ዘለዎ ረኣያ ከመይ እዩ ክትጥይቆ ዘይኮነስ ባዕሉ ክሳብ ዝዛረበክን ምድማፅ ዝበሃል ኣሎ ካብኡ ድማ ንሕክያታት ዘይምብዛሕ ተረዲእክን ንስኽን ሕጂ ስኢልክን ሕክያታት ተብዛሕ እንድሕር ኮንክን ኣይተዳምፃን ዘይተዳምፃሉ ምክንያታት እንድሕር ተፈጢሩ በዝሒ ኩሉ ግዜ ትዛረባ እንድሕር ኮንክን ግን እንታይ ይኸውን ኣሎ መሲልክን ናቱ ባህሪ ወይ ድማ እቲ ናቱ ውሽጣዊ ማንነት ኩሉ ግዜ ክትፈልጦ ኣይትኽእላን ኢኽን ምክንያቱም ንስኽን ብምዝራብ ኢኽን ግዜ ተሕልፎ ዘለኽን ማለት እዩ እሱ ክዛረብ ተሎ ግን ናይ ምድማፅ ክእለት ተሃሊክን ዓድም ፀቢልክን ኣስተማቒርክን እንታይ ይበሃሉ ኢልክን ትምልሳ እንድሕር ኮንክን ግን ክንደየናይ ዝሰብ እዚ ተኣማንን ዘይተኣማንን ንኽትግምታ ትኽእል ኣይኽእን ማለት ደልየ እና ያው እግዚአብሔር ከዓ ጥዑይ ፍቕረኛ ይሃብክን ክብለክን ይደሊ ማለት እዩ ቀፅለ ቢለ ከዓ ኣብ ናይ ገንዘብ ጉዳይ ክዛረበክን ገንዘብ ብርግፅ ዋላ ሽሕ ግዜ ሰሪሕና ነምፃዮ ሰሪሕና ንተካእዮ ኩሉ ግዜ ገንዘብ እዩ በቃ ምክንያቱም ብረሃፅ እዩ ዝመፅእ ብጉልበት እዩ ዝመፅእ ክንደይ ግዜ 10 ግዜ 15 ግዜ ኡፍ እንዳልካ መዓልቲ እንዳተንፈስካ ዝመፅእ ቅርሺ እዩ ስለዚ እዚ ገንዘብ እዚ ኩሉ ግዜ ከተውፅኦ ተለኽን ፈቲኽን ካብ ውሽጥኽን ደስ ኢልክን ክኸውን ኣለዎ እከለ ኸይብለኒ እከለ ኸይዛረበኒ ከይቕየመኒ ባ ከምዚ ኸይብለኒ ባ ገለ እንድሕር ትብላ ኮይንክን ፅባሕ ንግሆ ዘንተ ዕለት ንዓኽን እንዳቆስቆሰክን ውሽጥኽን እንዳበርበረክን ኩሉ ግዜ ጓህ ጥራሕ ይኸውን ካብቲ ብስራሕ ሰሪሕኽን ኡፍ ኢልክን ትደኽሞሲ እቲ ገንዘብ ኣውፂኽን ንዘለዓለም ኡፍ እንዳበልክን ትሰቃዮ ይገድድ ክብለክ እንደልየ ስለዚ ኣብ ከምዚ ምስትውዓል የድልየናይ ክብለክ እንደልየ በቃ ርግእ ማል ፅቡቕ እዩ ተረጋጊእኽን በቃ ማለትይስ ርግእ ኢልክን ላይፍክን ምሕላው ኣገዳሲ እዩ ክብለክ እንደልየ ያው ሕጂ እውን ክደግመልክን ካባኽን በሊፀ ኣይኮንኩን ካብቲ ዝፈልጦ ዝሪኦ እየ ዝነግረክን ዘለኹ ማለት እዩ ቀፂሉ ከዓ ሓንቲ ነገር ኣላ ትገርመኒ ነገር ማለት እዩ ብጣዕሚ እያ ትገርመኒ እታ ነገር ንሳ እንታይ እያ ክብለክ እንደልየ ሕጂ ሓንቲ ጓል ኣንስተይቲ ንስዑድ ዓረብ ምስ ከደትሲ ካብ ስዑድ ዓረብ ክትምለስ ተላ ንዓዳ ከምዚ ታሽሙ ዝበሃል ዋይ ዝያዳ ስዑድ ዓረብ እንድያ ነይራ ሕጂ ዳ ከመይ ኢላ ሰብ ክትከውን ገለገለ ዝበሃል ኣሎ ንምሳሌ እንታይ ክዛረበኩም ደሊስ ዝኾነ ኣሎ ኣነ ዝፈልጠን ካብ ስዑድ ዓረብ ዝመፃና ጠቕላሉ ምስ ቤተሰብና ይስማዕማዓን ምስ ማንም ሰብ ይረዳዳእን ኩሉ ግዜ ዝምተኛ እየን ስቕ ባህልቲ ኮይነን ማለት እዩ ብምንታይ ምክንያት ከም ዝኾነ ኣይርዳእንን ከም ዝመስለኒ ንዓይ ግን
ኣብቲ ዓዲ ዝለምዶ ኣብቲ ስዑድ ዓረብ ዝለምዶ ህይወት ካልእ ህይወት እዩ ምክንያቱም ካልእ ሰብ ኢኻ ትረክብ ካልእ ሕብረተሰብ ኢኻ ትላመድ ናቶም ባህሪ ናቶም ስታይል ኢኻ ትሕዝ ማለት እዩ ናብዚ ምስ መፀኻ ግን ብዙሕ ዝጎድአካ ባህልታት ኣሎ ማለት ኣብኡ ዝለመድካዮሲ ኣብዚ መፂኻ ከተተግብሮ ተለኻስ ብጣዕሚ ይከብድ ማለት እዩ ስለዚ ትሰብካ እንታይ ልዩ ይወስዶ ዋ እዚ እንዳ በቃ ስዑድ ዓረብ እንደ ነይረን ከምዚ ዋ እዚ እንዳ ጨለል ገለገለ ዝበሃል ነገራት ኣሎ ማለት እዩ ኣብ ከምዝታት ነገር ጂኒሳት ኩና በቃ ንቑሓት ኩና ማለት ምጽእ ምስ በልክንስ ክትገብሮ ዝግባኣክን ነገር ተዝህሉ ዝምታ ዝበሃል ኣሎ ስቕታ ስቕኢልክን ነቲ ሰብ ትዕዘቦ እሞኒ ከከም ሰው ከከም ገጹ መኻድ ዝበሃል ኣሎ ብላዕሊ ምጽናሕ ዝበሃል ነገራት ኣሎ ማለት እዩ ኣነ ከም ናተይ ስደት ዝረኣየ ንቑሕ ኢለ ዝኣምን ከማ ኣብዚ ዝጸንሐ ሰብ ወይ ድማ ስደት ዘይረኣየ ሰብ ግን እንታይ መስሎ ኩሉ ግዜ በቃ ከምዚኤን ዝኾነ ተኣሽሞ ኣለዎ በቃ ጨለለኤን ገለገለ ኢሉ ዝሓስብ ማለት እዚ ኸኣ ጌጋ እዩ ጌጋ ኣመለኻኽታ እዩ ለዛውም ስደት ሪኣ ዝተመለሰት ሰብ ብጣዕሚ ንቕሕቲ መስተውዓሊት ሰብ እያ ብጣዕሚ ኣለባም ኩሉ ነገር እዩ ዝርዳኣ ምክንያቱም እቶም ኣብቲ ስደት ኮይና ዘሕለፈቶም መዓልትታት ኩሉ ግዜ ብጸሎት ይሓሊፋቶም ኩሉ ግዜ ኢላ እንዳተንፈሰት ብዙሕ ነገራት ንፈጣሪኣ ለሚና ኣብዚ ደረጃ ዝበፂሓ ዘላ ስለዚ ኩሉ ናይ ደቂ ሰባት ገጸ ባህርያት ይርዳኣ እዩ ማለት እዩ ስለዚ ከም ኣለባም የለን ኢለ ዝኣምን ገጽ ሰብ ዘይረኣየ መቸም ኩሉ ነገር ይርድኦ ኢለ ኣይሓስብን ኣብ ህይወተይ ማለት እዩ ገጽ ሰብ ዝረኣየ ሰብ ጥራሕ እዩ ናይ ሰብ ተግባር ወይ ድማ ናይ ሰብ ነገር ናይ ሰብ ቁም ነገር ክርድኦ ዝኽእል ማለት እዩ ክብለክ እንደሊ ኣሕዋተይ የቐኒለይ ኣነ ኬፓሶ ኤክስ ፊሆፔ ያው ብፓርትታት ድማ እንዳቀጸልኩ ሓደ ሓሳባት እንዳመጸኹ ከካፍለክኔ ሼር ሰብስክራይብ ላይክ ብምግባር ቤተሰብ ኩኑ ኩላኹም ማለት እዩ ናብ ኩሉ ሰብ ድማ ኣብጽሑለይ ካብኡ ብምቕጻል ድማኒ ኣብ ሊብያ ዘለኹም ኣሕዋትናውን ሓደ ነገራት ኣምጽእ እንዳበልኩ ሓደ ነገራት ኣሎ ምሽ በቃ ሓሪፍ ዝኾነ ሓሳባት ክገልጸልኩም ከምኡውን ምስ ዓለመይ እውን ክመጸኩም ማለት እዩ يغني بطعم يزمسكنكم حدش كفرات موسيقات እንዳሰራحኹ حريف ፕሮግራማት ካቀርበልኩም ሼር ሰብስክራይብ ግበሩ ለይ يغني لي ሙሉ ቪዲዮ ስለ ዝራእኹም ድማ بطعم يزمسكن ሰላም ንዓኹም